እንሆ ንበረከት ካብ ጆይ ሄር ኮሌክሽን፣ ናይ ምሩጽ ዝተመርጸ ኣብ ሓደ ቤት በብዓይነቱ ሰብ ሰርሖ ጸጉርሲ እንክትሪኦ ዘደስት እናሓደረ ዝምስጥ ቤትክን እዩ። ሕርያ ድማ ናትክን። ብሸነን ክንጅምር። ኣቤት ክጽብቕ ከጸብቐላ። ለካ ሸነነነነነን። ሻሎም ንሰላም ዝዕድም ንመርዓ ዘቐድም ሃገር ኩለን ዝሓርይኦ ደቂ ሃገር። መለይ ኣንታ ሓላፍ መንገዲ እንተርኢኻያ መለይ ሰላም በለለይ ወይ ኣጋጣሚ። ዛውያ ናይ ቀዳሞትና ቅያ ናይ ዘመንና ማሕለፍያ። ዛራ ዝዛሪ ማይዶ ወይስ ዛራ መዐደኒ ወርቅና? ሳሊና ምልክት ሃብቲ ጨውና ሕላገት መኸተና። ሓረግ ኣቤት ኣቤት ከጸብቐላ። ለካ እንዶ ሓረግ ተባሂሉ ብልክዕ ሽኮሪና ንዓመታ መዓር። ብዘይካዚ ድሽ መጸውዒ ዝሓዘ ናይ ዘመንና ጸጉሪ ርእሲ ኣለኩም። ጆይ ብሬድ፣ ዱባይ ብሬድ። ሰላም ዝኸበርኩምን ዝተፈተኹምን ተኸታተልቲ ህድሞና ነባሪት፣ ከመይ ቀኒኹም? ከምቲ ኣቐድም ኣቢልና ዝሓለፈ ሳምንቲ፣ ብሩኽን ዓብን ጋሻ ሒዝናልኩም መጺና ዝነበርና፣ ሕጂ እውን ንርእይቶታትኩም ርኢና፣ ቀጻሊ መደባት ከምዚ እንዳሰራዕና፣ ነዚ ለባምን ዓብን ኣያና ዝኾነ፣ ጋሻ ኢና ሒዝናልኩም ክንመጽእ። ሎሚ ብወቕታዊ ጉዳይ ኢና ሒዝናልኩም መጺና ዘለና። ብዓቢኡ ቅድም ናብኡ ከስግረኩም፣ ወዲ ጀበሊ እንቋዕ ብሰላም መጻኻ። እንቋዕ ብሰላም ጸናሕኩም። ረመዳን ከሪም። ኣላሁ ኣክረም። ረመዳን ጾም ከመይ ኣሎ? ጾም መቸም ዝኾነ ኮይኑ፣ መጀመርያ ወዲ ሰብሲ፣ ኣብቲ ዘረባ፣ ነቲ ዘረባ ንኽጥዕመና ኢለ እንድየ ክዛረብ ደልየ። እወ። እምነትሲ፣ ዋላ ኣብ ዝኾነ እምነት፣ እምነትሲ ናቱ መሰረታት ኣሎ። እወ። ምሳሌ ንሕና ከምዞም በዚ ኣሚንናዮ ዘለና፣ ልክዕ ኢልና ኣሚንናዮ ዘለና እምነት ንዓና ሓቂ ስለ ዝኾነ፣ እንታይ እዩ ዝብለና ንዓና? መሬትን ሰማይን ጻሕርን ባሕርን ክግዛእ ዘይክእል ኩሉ ዝፈጠረ ኣምላኽ ስለ ዝኾነ፣ ረቢ ስለ ዝኾነ፣ ኩሉ ሻዕ ናብ ረቢ እንተተጸጋዕካ እዩ ዝበለጸ። ዓቕምታት ትስእን። ምናልባት ንዓና ፈጣሪ ካብ ምኽንያት ቴክኒክ ብምኽንያት እዩ ዝፍጠር። ሰብ ግን እዚ ብዘይ ምኽንያት እዩ ተፈጢሩ። ኦፍ ኮርስ፣ ሕጂ ንምሳሌ ሲ ሰብ፣ ጸሓይ፣ ወርሒ ገለ እንድሕር ኢልካ ሲ፣ ብዛዕባአን ክትመራመር ኢኻ ትኽእል እምበር ንዐን ክትቅይረን ኣይትኽእልን። ኣብ ምሳሌ እወ። ሰብ ሲ ኣብ ውሽጢ ባህርያት እዩ ክምዕብል ዝኽእል እምበር ንባህሪ ቀይር፣ ንባህሪ ዝፈጠረ ፈጣሪ ስለ ዝኾነ ሲ እምነት ክብድ ዝበለ እዩ ማለት እየ። ናይ ብሓቂ። ስለዚ ኩሉ ሻዕ፣ ማለት መሬትን ሰማይን ጻሕርን ባሕርን ዝፈጠረ፣ ባህርያት ዝፈጠረ፣ ህላውነትና፣ ዋላ እርጋን፣ ሞት፣ ኩሉ ኣወሃሂድካ ክትሪኦ ከለኻ፣ ዋላ እዞም ብኸብዶም ዝኸዱ እንስሳታት፣ እዞም ዝነፍሩ፣ ገለ ክትርኢ ከለኻ ሲ ቅድሚ ፋብሪካታት ከይተሰርሐ እዩ ተፈጢሩ። ስለዚ ፈጣሪ ካብ ኩሉ ዓቢ ማለት እዩ። ስለዚ ኩሉ ሻዕ ነቲ ፈጣሪ ከምዚ እዩ ኢልካ ትኣምኖ ሲ፣ ምእንቱ ኢልካ ንኽትጸውም ሲ፣ ንዕኡስ ቀሊል፣ ንዓኻ መድሓኒ እዩ እምበር፣ ንዕኡ ቀሊል ክብረት እዩ። ወላ ሓደ ኢኻ ፈጢርካኒ ኢኻ፣ ስለ ዝፈጠርካኒ ድማ ምእንታኻ ይጉንበስ፣ ምእንታኻ ይሰግድ፣ ምእንታኻ ኣምን ማለት እዩ። ጽቡቕ። ንሱ እዩ እቲ ርእስቲ ማለት እዩ። ጽቡቕ፣ ወዲ ጀበሊ። ብዛዕባ ብጥብቕ ዝበለ ካልእ ነገራት ክንዛረብ ከለና፣ ምናልባት እቲ ዘረባ ምስቲ መምኽንያቱ ኣነ ምናልባት ብጥልቀት ይፈልጦ እየ ክብል ኣይክእልን እየ። እወ። ምኽንያቱ ኣብቲ እምነት ናይ ምስልምና እንታይ እዩ ዝብል? ንነቢያት፣ ንልኡኻት ባዕሉ ደረጃ ሂቦም። ምሳሌ ከም በዓል ኣብርሃም፣ ንምሳሌ ክርስትያን ኣብርሃም፣ ኢብራሂም፣ ኢብራሂም። ከም በዓል ኖህ፣ ገለ መሳሲ፣ እዞም ሰባት እዚኣቶም ሲ ሽዑ ትምህርቲ ነበረን ገለ ይተምረ፣ ግን ጽቡቕ ደልዩሎም፣ መሪጽዎም። ሕጂ ሲ ካብ እንታይ ንብል ሕጂ ንሕና ክንጽሊ ከለና፣ ካብቶም ንስኻ ትደልየና ይግበረና ኢኻ ትብል። ኣሜን። እዚ ስለ ዝኾነ ኣሜን። ኣሜን። ጽቡቕ፣ ወዲ ጀበል ጽቡቕ ማዕረይ። ወዲ ጀበል። እንቋዕ፣ ብሰላም መጻኻና። ማለተይ ሲ፣ እቲ ንዛረቦ ዘረባ እዋ። ብኹልና ዝርዳእና ጌርና ሓቅኻ። እንተተዛረብና ንኹልና ጥዑም እዩ ማለት እዩ። ሓቅኻ። እምነት ከኣ ንኹሉ እዩ ጽቡቕ። ድሕር ሰብ ሲ እሙን ልክዕ። እንድሕር ኮይኑ ሲ፣ ብዙሕ ዓለማዊ ነገር፣ ዓለም ሲ ሕጂ ብጣዕሚ እንድሕር ፈቲኻያስ ኣይትሓንቅቐካን እያ። እዋ። ብጣዕሚ እንተጸሊእኻ ካልኣይቲ ዓለም ስለ ዘይብልካ፣ ኣብ ዓለም ሲ ሰብ ንፈተነ እዩ ተፈጢሩ። እዋ። ይስእን፣ ይጥዕሞ፣ ይረክብ፣ ይኣርግ። ዳሕራይ ሓደ ሓሙስ ይቕበር፣ እታ ሓሙስ ትምለስ፣ ንሱ ኣይምለስን ማለት እዩ። እወ። ከምዚ ስለ ዝኾነ ሲ ኩሉ ሻዕ ኣብ እምነትና ሲ፣ ዋላ ካብቲኦም ንኹን፣ ካብቲኦም ንኹን ሲ፣ ብጥብቂ እንተሓዝናያስ፣ ጽኑዓት ክንከውን። ጽኑዓት ኮይንና ብሓቂ፣ ብሓቂ። ናይ ዘለኣለም ህይወት ማለት ሲ፣ ኣብ ሰብ ሲ፣ ኣብ ዓለም ሲ ተነበረስ 100 ዓመት እዩ። እወ። በቲ ንፈልጦ። ውሑድ። ኣብቲ ግን ናይ ዘለኣለም ህይወት እዩ ደሎ። እሞ 100 ዓመት ከዓ ብመልክዕኻ ይጽንሕ። ሓንሳእ፣ ሓንሳእ ትምዕጉር፣ ሓንሳእ ትማጡግ፣ ትኣርግ። ትኣርግ። ሓንሳእ ድማ ዘይተስታረረ ክዳን ትመስል። ኣብ መጨረሻ ዋላ ብዝኾነ ፍለጥ፣ ብዝኾነ፣ ዝኾነ ሳይንስ ካብ ሞት ከድሕነካ ኣይክእልን። ትደክም ኢኻ። ስለዚ እቲ ዝፈጥርን ዝቐትልን ናብኡ እንተተጸግዐ ሓይሽ፣ ንሱ እዩ እቲ ጾም ትርጉሙ። ጾም ግን ከምዚ እዚ ሕጂ ሰብ ዝብሎ ከም ምብላዕ ምስታይ ወዲ ሰብ ዘእተዎ ባህሊ እዩ እምበር፣ ንኽትበልዓሉ፣ ንኽትረኣየሉ ገለ ዘይኮነሲ፣ ን10 ግዜ ቃላት ናይ ረቢ ክተልዕል፣ ንረብኻ ክተመስግን፣ ኣሜን። በቲ ወሪዱ ዘሎ እቲ መጽሓፍ፣ እወ። ንረብኻ መሓረኒ ክትብሎ፣ ኣነ እውን ናባኻ እየ ዝምለስ፣ ኩሉ ክእለት ናህካ እዩ፣ ኣነ ናህካ ባርያ እየ፣ ካባኻ ፈልየ፣ ካባኻ ወፅየ፣ ካልእ ሓይሊ የብለኒ፣ ንስኻ ኢኻ ትምሕረኒ ኢልካ ናይ ምሓዝ ዝያዳ ዱዓ ትገብረሉ ቦታ እዩ። ካብኡ ንላዕሊ ግን እንታይ ይብል ኣብቲ ናይ ምስልምና እምነት፣ "መን ጀረአ ፊል ዕልሚ ጀረአ ፊናር" ይብሉ ገሊኦም ዑለማ ይብሉ። እንድሕር ንስኻሲ ንፍልጠት ናይ እግዚኣብሔር መዓሙቑ ዘይትፈልጦ ከለኻሲ ከም ድላይካ እንተተዛሪብካ ከም ድላይ ገይሩ ገሃነብ ከየእትወካሲ ክትጥንቀቕ ኣለካ ብእምነታት ማለት እዩ። ስሩዕ ኣዘራርባ። ስለዚ ንኹልና ዝፈጠረ፣ መሬትን ሰማይን ጻዕርን ባሕርን ስለ ዝፈጠረስ ንዑ ምጉንባስሲ፣ ንዑ ምጿምሲ ቀሊል ነገር እዩ። ምእንቲ ድሕነት ናይ ነፍስና ስለ ዝኾነ ማለት እዩ። ብሓቂ፣ ጽቡቕ፣ ብሓቂ። የቐንየልና። የቐንየልና ወዲ ጀበሊ። ሕጂ ሰዓት 9 ሰዓት 9 ናይ ድሕሪ ቀትሪ፣ 9:30። 9:30 ናይ ድሕሪ ቀትሪ እዩ ኮይኑ ደሎ። ሳላተል ዒሻ ሰጊድካ ኢኻ፣ እዋ። መጺኻና መጺኻና ዘለኻ። የቐንየልና። ክትዕርፈሉ፣ ኩሉ ነገር ከተስተማቕረሉ ናይ ጾም ዝወዓልካዮ ከተስተማቕረሉ ዝግብኣካ ሰዓታት ኢና ተሻሚና ኣምጺናካ ዘለና እሞ የቐንየልና፣ ክብረት ሃበልና እየ ክብለካ ዝደሊ። ኣሮን ሓወይ፣ ገለ ሕቶታት ኣለካ መስለኒ። ንስኻትኩም እውን፣ እምነትሲ ክንደየናይ ወዲ ሰብ ይጽዕረሉ፣ እምነትሲ ምስ ኣመንካ ኸ ክንደየናይ ናብ ፈጣሪኻ ከም ትጽጋዕ ንምፍላጥ፣ ኣብዚ ጸዊዕኹም ንዓና ምብላሉ ንኹልና ጥዑም ስለ ዝኾነ እምነት ጽቡቕ እዩ ማለተይሲ፣ ሰብሲ ባርያ ነፍስኻ እንድሕር ኮይንካ፣ ጎይታ ነፍስኻ እንተኾይንካ ኢኻ ነፍስኻ ተድሕና። ብሓቂ። ባርያ ነፍስኻ እንድሕር ኮይንካ ግን ዘይናህካ ደስ ይብለካ፣ ብሓቂ። ዘይገንዘብካ ደስ ይብለካ፣ ዘይትበዓል ቃል ኪዳንካ ደስ ትብለካ። ስለዚ እምነት፣ እቲ መሰረተ እምነት እንታይ እዩ? ወዲ ሰብ በቲ ዝተዋህቦ ነብር ማለት እዩ። እታ እምነት እኮ እሳ እያ። ብትኽክል። ዝተዋህቦ ነብር ይጽዕር። ጽዒሩ ድማ እታ ጻማ ረሃጹ ደሊ። ኣብ ዓለማዊ እንድሕር ኣቲና ግን ቁሩብ ፍንትት ንብል ኢና። እዋ። ቀዲሙ፣ ንስስዕ። ቀዲመዮ፣ ናብ ገንዘብ። ክኢሉ፣ ምጥምማት። ቅድመይ ገለ ምጥማት ግን ኩሉ ሻዕ መንፈሳዊ ስራሕ ናይ ኩልኻ ድሕነት እዩ። ብሓቂ። እንድሕር ሰብ መንፈስ ኣብ ስጋ ኣይኮንካን ትነብር። ካብ ስጋ ወጺኻ ምስቲ ዝፈጠረካ ምሉእ ብምሉእ ከም ነቢያት ወላ ኣይትራኸብ፣ ኣብ መንፈስ ትሓድር ማለት እዩ። ኩሉ ነገር የዕግበካ፣ ንእሽተይ ቅጫ ተዕግበካ፣ እዛ ጽሪቲ ማይ ተዕግበካ። ብሓቂ። ዓለማዊ እንተኾይኑ ግን ሰይጣናዊ ስለ ዘለዎ ውድድር ኣሎ። እዋ። ቀዲሙኒ፣ ወሲዱለይ፣ ካባይ ንላዕሊ በሊጹ ስለ ዘሎ፣ ካብ ከምኡ ዘድሕነካ እዩ ማለት እዩ መንፈስ። ብሓቂ። ሕጂ መንፈስ ክንብል ከለና ቃል ብቃሉ ከምዚ ንፋስ ገለ ሰብ ከይመስሎ። መንፈስ ማለት ርቀት ማለት እዩ። እዋ፣ ርቀት። ንምሳሌ ሕጂ ከም በዓል ሕልና ሲ፣ ሕልና ሕጂ መንፈስ እዩ። ኣይግለጽን። እዋ። ሕጊ ግን ይጭበጥ እዩ። እዋ። ሕጊ ይጭበጥ እዩ ማለት እዩ። ስለዚ ኩሉ ሻዕ ርቀት። ወዲ ሰብ፣ ኣብ መንፈስ ዳሕራይ ስለ ዝነብር ናብ ፈጣሪኡ ንኽምለስ፣ ንዝኾነ ኣማንሲ ዝበለጸ እዩ በሃላይ። ጽቡቕ፣ ብሓቂ። ጽቡቕ። የቐንየልና፣ የቐንየልና ወዲ ጀበሊ። የቐንየልና። ከምዚ ራሄል ሓፍተይ ክትጠቕሶ ዝጸንሐት፣ እቲ እዋናት ናይ ጾም፣ እቲ ናይ ሕጂ ኣብዚ እዋን በጺሕናዮ ዘለና ጾም ሮመዳን፣ ጾም ኣርብዓን ክልቲኤን ተመራሪሐን ብሓንሳብ ኣትየን ኣለዋ። እዋ። በዚ ኣጋጣሚ እዚ ንኩሎም ኣመንቲ ምስልምናን ኣመንቲ ክርስትናን ሰናይ ናይ ጾም ግዜ ክኾነሎም ንምነ። በዚ ኣጋጣሚ እዚ ቀጺለ ወዲ ጀበሊ፣ እስኪ ካብቲ ዘለካ ስፍሕ ዝበለ ኣፍልጦ፣ ትዕዝብቲ፣ ዕድመ፣ ተመክሮ ውህሉል ብምግባር ኮታ ብሓፈሻ፣ ጾም ንዓኻ እንታይ ትርጉም ኣለዎ? ጾም ንዓይ፣ ጾም ኣብቲ ጻውዒት ኣነ ዝኣምኖ ምስልምና እንታይ ይብል? ክትጸውም ከለኻሲ ብልቢ ብንጽህና ጾም ክጅምር ከሎ መጀመርያ ግዜ ቂምታ ዘይብሉ ልቢ፣ ቂምታ ዘይብሉ ልቢ ኢኻ ትጅምር መጀመርያ። ምሳሌ ምስቲ ባእስካ ዓርክኻ ይቕረ ትብሎ፣ ንጎረቤት ሕማቕ ተዛሪብካ ይቕረ በለለይ ትብሎ። ምኽንያቱ ነጺህካ ክትቀርቦ ነቲ ጾም። ጠሚኻለይ ማለት ጥራይ ኣይኮነን። ክትጸውም ከለኻ ኩሉ ነገርካ ይጸውም። ማለት ጀዋርሕ ይብልዎ ሕጂ ዓረብ። ምሳሌ ጀዋርሕ ማለት ስምዒታት ማለት እዩ፣ ህዋሳት። ምሳሌ ናይ ምስዓም፣ ናይ ምጥዓም፣ ምሽታት። ናይ ምሽታት፣ እዚ ኩሉ ክጸውም ኣለዎ። ክጸውም ኣለዎ ማለት ሕማቕ ሽታ ማለት ዘይኮነ፣ ሕማቕ ክትርኢ ክውገድ። የብልካን። ዘየድሊ ብእምነት፣ ዘየድሊ ብእምነት ክትሰምዕ የብልካን። ንምሳሌ ሕማቕ እውን ክትዛረብ የብልካን። ሕማቕ ክትዛረብ የብልካን። እዚታት ዝተኣማምን እምበር፣ ስኢልካ ጥራይ ጠሚኻ ማለት ኣይኮነን። ስኢንካ እውን ትጠሚ ኢኻ። ብሓቂ። እቲ ጥሜት ትውስኸሉ እንታይ ማለት እዩ? ምእንቲ እቲ ሰውነትካ ደኺሙ ዝያዳ ናብ ረቢ ክትዕቆብ ማለት እዩ። ናህና ርድኢት እቲ ዝያዳ ኣብዚ እዩ እቲ ትርጉሙ ማለት እዩ እምበር፣ ጾም ማለት ጠሚኻ ውዒልካ፣ ስኢልካ ድላይካ ምግባር፣ ሕሜታ፣ ዘየድሊ ንገዛእ ርእሱ ምስጢራት ናይ ሰብ ምውጻእ። ሕጂ ምስጢር ናይ ሰብ ምውጻእ ካብ ሃይማኖት ምርሓቕ እዩ። ብዓብዩ። ምስጢር ናይ ሰብ እንድሕር ኣውጺኻ፣ ነቲ ሰብቲ ዘሕፍሮ እንድሕር ኮይኑ፣ ንስኻ እንተሓቢእካሉ ጽድቂ ኣለካ። ፈመን ሰተረ ሙእሚነን ሰተረ ላሁ፣ ንሕና ንብል ሕጂ። ንሓደ ኣማኒ ዝኾነ ሰብ ከማኻ፣ ዋላ ካልእ እምነት ዘለዎ ሓውካ እንድሕር ሰቲርካዮስ፣ ፈጣሪ ጎይታኻ ስትረካ። ሰተረካ ማለት እዩ። እዚ ዘጋቢ የለን። ስለዚ ኩሉ ሻዕ እምነት ሓያል እዩ ማለት እዩ። ናይ ብሓቂ። ቁጠባዊ ሸነኻቱ ዘይኮነ መንፈሳዊ ዓይነቱ እንድሕር ርኢኻ ኩሉ ነገር ሰይቲ ሰብኣይ ክትምነ የብልካን። ንጓል ኣንስተይቲ እውን ብጥልቀት ብናይ ብስምዒታዊ ድልየት ክትሪኣ እውን እቲ ጾምካ እውን ፋሕ ክብለካ ይኽእል እዩ። ዘየድሊ ብዓይንኻ እንድሕር ርኢኻ እውን ፋሕ ክብለካ ይኽእል እዩ። ነዚ ኩሉ ኢኻ ተጽሞ ማለት እዩ። ስለዚ ነዚአን ብወርሒ እንድሕር ጸይምካ ወዲእኻየን፣ እቲ ዝግበር ጸሎት ጌርካ፣ እቲ ዝግበር ስግዳን ገለመለ ጌርካ፣ ልክዕ ከም ብንእሽተኻ ተወለድካ ሓጢኣት የብልካን ማለት። ተኽኢልካዮ ግን ጥራይ ጠሚኻ ኣይኮነን። ሕማቕ ክትዛረብ የብልካን። ሕማቕ ክትገብር የብልካን። ሕማቕ ክትሓስብ የብልካን። ሕማቕ ክትገብር የብልካን። ብሓቂ። ሕማቕ ክትርኢ የብልካን። ስምዒታትካ ኣብ ዘየድልያ ወላ ነገራት ክትብህግ የብልካን። ክትገትኦ ኣለካ። ክትገትኦ ኣለካ። ክትገትኦ ኣለካ። ምሳሌ ጓል ኣንስተይቲ ርኢኻ ገለ መለ እንድሕር ብሂግካያ እቲ ጾምካ ይነፍስ። እወ። ከምዚ ገለ ዝኣትዎ ይነፍስ ማለት እዩ። ጽቡቕ። እዚ መንፈሳዊ ኣገላልጻ ናይ እምነት ማለት ብናተይ ሕጽር ዝበለ ማለት እዩ። እወ፣ እወ፣ ብናትካ መረዳእታ። ሕጂ ኩሉ እስላማይ ማለት ሲ 100% ልክዕ ከምቶም ሊቃውንቲ ናይ እስላም ምስልምና ፈልጥ ማለት ኣይኮነን። እወ። ገሊኡ ማሕበር እዩ፣ ምዝጉብ እዩ። ሕጂ ንሕና ክንዲ ነቢያት፣ ክንደቶም ኣጽርዮም ኣፍልጦ ዘለዎም። ነብሶም ንረቢ ዝሸጡ ክንመጽእ ኣይንኽእልን ኢና። ኣይከውንን። ግን እንታይ ምስለካ፣ ምሕረቱ ከዓ ንጽበ። እወ። በቲ ዓቕሚ ዝሃበና ምሕረቱ። ብጽሩይ ልቢ ንልምኖ ማለት እዩ። ምሕረት ናይ ረቢ ሃበና ማለት እዩ። ኣሜን። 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 ወጀበል። ሕራይ ወዲ ጀበሊ፣ ኣዝዩ ጥዑም ዕላል ኢና ነዕልል ዘለና እሞ፣ መልእኽቲ ናይ ጾም ንዓኻ እንታይ እዩ? ትህበና መልእኽቲ እንታይ እዩ? ቅድሚኣ ግን፣ ኣቐድም ኣቢለ ብዛዕባ እታ ምዕቃብ ምስጢር ዝበልካያ ከተብርሃለይ ደስ ምበለኒ ነይሩ። ምኽንያቱ ኣብዚ ግዜ እዚ ሲ ምስጢር ዘይዕቀበሉ፣ ምስጢር ናይ ሰብ ኣዝዩ ፈኺሱሉ ኣብ ዘሎ እዋን ኢና ዘለና። ካብ ሃገር ናብ ሃገር ብቴክኖሎጂ ንሰብ እንዳፈራራሕካ፣ ብምስጢራቱ ብዝሓዝካዮ ምስጢር እንዳፈራራሕካ ህይወቱ ክሳብ ዝኸስር ዝግበር ዘሎ እዋን እዩ እሞ፣ እታ ምዕቃብ ምስጢር ትብላ ዘለኻሲ ኣስፍሕ ኣቢልካ፣ ኣብርህ ኣቢልካ፣ እንታይ እዩ ዝኸውን ዘሎ፣ ከመይ ክኸውን ኣለዎ፣ ካባኻ ክንሰምዖ ንደሊ ጥዑም ምኽሪ ኣሎ እሞ፣ ገለ ክትብለና። እንታይ ማለት እየ? ምስጢርሲ ንስኻ ዘይትቕተለሉ ማለት ሲ ኣእምሮ ሂብና እንድዩ ፈጣሪ። ብሓቂ። ረብሲ ንኩልና ኣእምሮ ሂብና፣ ኣእምሮ ሂብና ከሎ ኩሉ ገብረልና ማለት ኣይኮነን። ኩሉ ክገብረልና እንተዝኸውን ስቕ ኢሉ ፈተነስ ኣይምፈጠረልና። ኩሉ ክገብረልና ኣይክእልን እዩ። ግን ዓይኒ ስራሕ፣ ዓይኒ ሲ ፍንጫ ዝገበረቶ ኣይትገብር። ኣይትገብር። መልሓስ ትገብሮ መልሓስ፣ እዚ ፍሉጥ እዩ። ሰብ መጀመርያ ንዓና ምናልባት ዝቆፃፀረና ንሕና እኳ ዓይኒ ኣለና ንብል፣ ንሕና እኳ ዓይኒ ኣለና ንብል። እቲ ዓይኒ ዝሰርሕ ሲ ቆፅሊ ለይቲ ክትወድቕ ኮላ ዝርኢ እዩ። ፈጣሪስ ቀሊል፣ ረቢስ ቀሊል ኣይኮነን። ብሓቂ። ስለዚ እንታይ እዩ ረቢ ካባይ ተፀበዩ እዩ ኢሉ ኣይንሕዞን ኢና ኩልና፣ ወላቶም ተኸተልቲ ናይ ኣብርሃም እምነታት ዘለና ምናልባት በብናህና ልክዕ ኢልና እንዲና ንዛረብ። እወ። ሕጂ እንታይ ማለት እዩ? ፈጣሪ ዝበለ ዘይናህኩም ኣይትብልዑ፣ ዘይናህኩም ኣይትስተዩ፣ ዘይናህኩም ናህና ኣይትጠምቱ፣ ስምዒትኩም እውን ክለዓለኩም ዝፈጥሮ እንስሳ ኣይኮናን። ናይ ብሓቂ። ከም በዓል ኣድጊ፣ ከም በዓል ከልቢ ገለ መለሲ እንስሳ ሲ መጋረጃ ኣይገብርን እዩ። እቲ ኣምላኽ ዝፈጠሮ ፀጋ ክገብር ከሎ ፀጋ እዩ ነው ስምዒት። ፀጋ እዩ። ግን ፀጋ ክኸውን ከሎ በቲ ኣምላኽ በቲ ረቢ ዝፈቀዶ ኢኻ ትገብር። ኢልካ ከም እንስሳ ኢሌጋል ዘይሕጋዊ ስራሕ ኣካይዳ። እንስሳ ስምዒት ይህቦ እምበር ኣእምሮ ኣይሃቦን። ኣይሃቦን። ሰብ ክቡር ስለ ዝኾነ ሰብ ኣብ ክብረታቱ ኣቲኻ ምስጢራቱ፣ ምስጢር ናይ ደቁ፣ ናቱ ሃብቲ ፅዒሩ ዘምፅኦ ድላዩ ይግበሮ። ምስጢር ህይወቱ። ምስጢር ናይ ምስጢር ህይወቱ ህይወቱ። ኣቲኻ ክትርኢ ከለኻ ክንደየናይ ካብ ፈጣሪ ርሒቕካ ከም ዘለኻ። ብሓቂ። ሕጂ ብዘይ ናይ ዓለም ዲና ክዛረብ? ኣብ ዓለም ሲ በዚ ተስኢሉ ዘሎ ቀዳማይ ነገር እቲ ቴክኖሎጂ። ቴክኖሎጂ ምናልባት ኣነ ብናተይ እምነት ብረቢ ሲ ሓጢኣት ኣይኮነን። ኣይኮነን። መሳለጥያ እዩ ነው። መሳለጥያ ንኸመይ? ሰብ ፅቡቕ ዝነብረሉ፣ ሰብ ካብ ብእግሩ ንርሑቕ ቦታ ዝኸይድ ቀልጢፉ ዝኸደሉ፣ እዚ ዝምስገነሉ እዩ። ብሓቂ። ግን ቴክኖሎጂ ንኽፍኣት ግብርን ንሰብ ምብልሻውን ንገረ እንተኾይኑ፣ እዚ ዓቢ ሓጢኣት ዳርጋ እቲ ቴክኖሎጂስ ከመይ መሳለጢ ትጥቀመሉ? ዘይኮነስ ሰይጣናዊ ስራሕ እዩ ማለት እዩ። ብሓቂ። ስለዚ ኣብ መንፈስ ምስጢር ምውፃእ ማለት ንስኻ ነቲ ሰብ ሓሪድካ ስጉኡ ትበልዖ ኣለኻ ከም ማለት እዩ። ምኽንያቱ ከቢድ እዩ ምስጢር ምውፃእ። ብሓቂ። ሰብሲ ዘይጋገ የለን። ጓልካ ትጋገ፣ ሓውካ ትጋገ፣ ሰበይትኻ ትጋገ። እንተ ሰቲርካዮ ረቢ ኸዓ ንዓኻ ሰትረካ ሰትረካ ማለት እዩ። ናይ ብሓቂ። ሕጂ እዚታቱ እምበር ክብድ ዝበለ ከምቶም ነቢያት ዝበልዎ ገለ ክተፅንዕ ክተንብብ፣ ብዝያዳ ርቀት ናይ እምነት ክህልወካ ኣሎ። እዚአን እንድሕር ጌርካ ዋላ ካልእ እምነት፣ ዋላ ካልእ ነገር እንድሕር ሰጊድካ፣ እንድሕር በታ ዝበለካ ሰጊድካ፣ እተን ሓሙሽተ ግዜ ሰጊድካየን፣ እንድሕር ዘይሰሪቕካ፣ ዘይሓሲኻ፣ ዘይሓጢኻ፣ ዋላ ኣብቲ ዓበ ደረጃ ሊቅነት ናይ እምነት ኣይትብፃሕ፣ እተን ዝውድኣ ስለ ዝወዳእኻ፣ ምናልባት ምሕረት ናይ ረቢ ትረክብ ማለት እዩ። ግን ኩሉ ሻዕ ወዲ ሰብ ካብ ኩሉ ሙናፊቃን ክኸውን የብሉን። እቲ ፅሉእ እሱ እዩ። ንእምነት ከም መሳርሒ፣ ከም መብልዒ እንጀራ፣ ከም ስእልካ ንክትምስሓሉ፣ ንክትድረረሉ፣ እንድሕር ቃል እግዚኣብሔር፣ ቃል ረቢ ትጥቀም ኮይንካሲ፣ ንረቢሲ ትላገፀሉ፣ ነብስኻ ኢኻ ትላገፅ ዘለኻ። ብሓቂ። ግንሲ ነቲ እምነት ትላገፀሉ ስለ ዝኸስ፣ እዚ ዝዓበየ ካብቶም ዝኸሓዱ ንስኻ ትኸፍእ። ናይ ብሓቂ። መናፊቃን ትፅዋዕ። መናፊቃን ማለት መሰረቱ ዘይፍሉጥ ኣማን። ሕጂ ኣነስ ንኽበልዕ፣ ንኽሰቲ፣ ንኽምሳሕ፣ ንኽድረር ብቃል እግዚኣብሔር ንሓደ ኣማኒ ኸይደ ኣነ ምሳኻ እየ ዘለኹ ኢለ ምስ እግዚኣብሔር ዘየለኹ፣ ኣነ ንዕኡ ይብድሎ፣ ነፍሰይ እየ ዝብድል ዘለኹ። ኣብ ቅድሚ ረብል ዓለሚን ሲ እቲ ዝዓበኹ ቀዳማይ ሓጥእ። ገበነኛ። እቶም ዝዓበዩ ኣብ ዝኸፍአ ጉድጓድ ዝኣትዉ ሓጢኣተኛታት። እቶም ሓጢኣተኛታት ሓጢኣተኛታት። ዓበይቲ ንሳቶም እዮም። ቃል ናይ እግዚኣብሔር ሲ መፃወቲ ኣይኮነን፣ መብልዒ እንጀራ እዩ። እዎ። ቃል እግዚኣብሔር መድሓኒ ሰማይ እዩ። ብሓቂ። ግን ዓለማዊ ስራሕ ምስ ሓውካ የወዳድረካ፣ ብርቱዕ ሓረስታይ ምዃን፣ ብርቱዕ ነጋዴ ምዃን፣ ብርቱዕ ነጋዴ ምዃን ምስራቕ ማለት ኣይኮነን። ኣይኮነን። እዎ። ሕጂ ንግዲ እኮ ሰርቪስ እዩ። ኣነሲ ካብ ርሑቕ ቦታ ኣቑሑ ምፅኤስ፣ ካብ ርሑቕ ቦታ ኣቑሑ ምፅኤስ ብኸምዚ ምፅኤ ወላ ይበል። ብኽንደይ ምፂኻያ? እንታይ ምልከተካ ድዩ ምልከተካ? ኣነ ብኸምዚ እያ ተዋፅኣ። ንኸማን ንገዛእ ምስ ሓቂ ተመርኮሰት እያ። ኣነ እዚ ዔረ ዘምፀኹ ኣቑሑ እዩ እዚ። ኣብዚ ሰራሕተኛ ኣለኒ፣ ናይ ገዛ ኣለኒ። ካብኡ ክትከስብሲ ሓጢኣት ኣይኮነን። ሓጢኣት እንታይ እዩ? ብ100 ገዚእኻስ ብ400 ገዚእልካ ብ500 ክትሸይጥ ግን ሓራም እዩ። ምኽንያቱ እሱ ሓራም እዩ። ሓራም እዩ ናይ ብሓቂ። ሓራም ክንብል ከለና ድማ ዘይሕጋዊ ማለት እዩ። ጎይታ ዘይፈቕዶ። ዘይቅቡል፣ ወላ ንዓኻ እውን ንሕልናኻ ዋላ ወቕሰካ። ወላ ንሕልናኻ ወቕሰካ። ስለዚ ሕልናኻ ዝወቅስ ዘይምስራሕ። ስለዚ እምነት ማለት ኣብ መጨረሽታ እንታይ ማለት እዩ ማለት እዩ? ኣብ መንፈስ ምንባር ማለት እዩ። ካብ ስጋ ወፂኻስ ኣብ መንፈስ። ስጋን መንፈስን ይፈላለዩ። መንፈስ ርቀት እዩ። ልክዕ። ስጋ ግን፣ ብዙሕ፣ ሽዱሽተ ባናና እንተለዋሲ ኩለን ዘይበላዕኹ ኢልካሲ ብጸሊምካ ከለኻ እዚ ሕጂ መንፈስ ዘይምዕጋብ መንፈስ ቅዱስ ደይብልካ መንፈስ ትኸውን። እንድሕር ኣለካ ወላ ቆሎ በሊዕኻ ኣልሓምዱሊላህ እንተኢልካ ኣብ ልብኻ ዝውላዕ። እዋ። እዋ። ሕራይ ኣዚና ነመስግን ወዲ ጀበሊ። ናይ ኩሉ ከምቲ ዝበልካዮ ልዕሊ እቶም ሊቃውንትን ልዕሊ እቶም ምሁራትን ዋላ ክጥቀስ ኣይከኣል፣ ግን ብዓቕምኻ ነቲ ትፈልጦ ሓፈሻዊ ዝኾነ ነገር ከምዚ ጌርካ ምስቲ ዘለካ ዕድመን ምስቲ ኩሉ ተመኩሮታትን ምውሃድካ ወይ ድማ ሸር ምግባርካ ኣዚና ነመስግን። ኣብዚ እዋን እዚ መወዳእታ ሕቶ መጠቓለሊ እየ ክሓታ። ኣብዚ ሰዓት እዚ ከምቲ ኣቐዲመ ሓቲተካ ዝጸናሕኩ ጾመ ናይ ክርስትያን ከምኡ ድማ ጾም ናይ ምስልምና ክልቲኡ ብሓንሳብ ኣትዩ ኣሎ። እስከ ኣብዚ ተመሓላልፎ መልእኽቲ ድሕሪ እወ፣ ከመይ ንሕና ኣጋጣሚ ትጥምቶ ኸ? መጀመርያ ግዜ ማንነት ሶሊድ እዩ። ያው። ማንነት ሲ ሶሊድ እዩ። ኣነስ ንስኻ ሲ ኣስላማይ ኮይንካ ሲ ኤርትራውነት ኣይቀየርካን፣ እምነትካ ቀየርካ። እዋ። ሃገር ግን ሶሊድ እዩ። ንጉሱ ሃገር ማንነት እዩ። ኤርትራዊ ክበሃል ከሎ ሲ ዓብዪ ድሩት ዝኾነ ጂኦግራፊ እዩ። ብሓቂ። የመናዊ ክብል ልክዕ። ከሎ፣ ወላ በብሃገር። ክትብል ከለኻ ብሓቂ። ኢትዮጵያዊ ክትብል ከለኻ ደረት ኣለዎ። ጅቡታዊ ክትብል ከለኻ፣ ጥልያን ክትብል ከለኻ፣ እና ሕጂ ሲ ሶሊድ እዩ። ብሓንሳእ እንድሕር ትቕመጥ ኮይንካ ክልተ እምነት ተኸባቢርካ ክትነብር ዓቢ ጸጋ ናይቲ ሕብረተሰብ እዩ። ናይ ብሓቂ። ምኽንያቱ ኣብቲ እምነት ምናልባት ነናህካ ኣገላልጻ ክህልወካ ይኽእል እንድዩ፣ ክትፈላለ ትኽእል ኢኻ። እሱ ኣብ ሰማይ ትሕተተሉ እዩ። ግን ኣብ መሬት ብሓንሳእ ትነብረሉ ግን ተመሳሲልካ፣ ተመላሊእኻ፣ ተወሃሂድካ። ተኸባቢርካ፣ ተወሃሂድካ፣ ብሓንሳእ ኮይንካ፣ ናህካ ይኽብረልካ፣ ናተይ ተኽብረለይ። ንፈጣሪስ ከይዱ ምስኡ ቡን ዝሰተየ የለን። ንፈጣሪ ንረቢ ዝረኣየ የለን። ሓቂ። ንረቢ በብንዓና ዝምልከተና፣ ንሱ ኸዓ ኣብ ዝኾነ እምነት፣ ዋላ ኣብ ናይ ክርስትና ይኹን ኣብ ምስልምና፣ ሰብ በድል ዝብል ሃይማኖት የለን። ንሰላም፣ ንፍቕሪ፣ ንምክብባር ስለ ዝመፀ፣ የለን። ሃይማኖት ኩሉ ሻዕ ክስታይ ክኸውን ኣለዎ። ሃይማኖት ሲ መእከብን መጠርነፍን እምበር መፈላለዪ ሰብ ኣይኮነን ዝብል እምነት ስለ ዘለና፣ ምኽንያቱ ሲ ኣብ ክርስትና እምነት፣ ኣብቲ ናቶም እምነት እውን ሰብ በድል፣ ዋላ ሓደ የለን። ምሕረት ናይ ፈጣሪ እዮም ዝጽበዩ ናይ እምበር፣ ብሓቂ። ልክዕ። ከምዚ ናህና ዝብሎ እዩ ዝብል። ምናልባት ኣብ ብትኽክል። ገለ ኣገላልጻታት ክንፈላለ ንኽእል ኢና። ግን ኣብቲ ሃገራውነት ተመሊስካ ናብኡ ስለ ትምለስ፣ ነቲ ሃገራውነት ብሓንሳእ ተሓቋቒፍካ፣ ብሓንሳእ ተኸባቢርካ፣ ብስኒት፣ ብፍቕሪ። ምናልባት ኣብዚ ከም፣ ምናልባት እውን ንሃይማኖት መሳርሒ ገይሮም፣ ኣዎ። ዘይሃይማኖታውያን እውን ብሃይማኖት ከጋጭዉ ዝደልዩ ሰባት ክህልዉ ይኽእሉ። ሃይማኖት ዝኣምን ሰብ ኣይጋጭን እዩ። ብርከ ዘይናቱ እንታይ ስለ ዝደለየ ደኣ ከጋጭ እዩ? ዘይናቱ ይበልዕ፣ ኣይሕሱ፣ ሕማቕ ኣይገብር። ዘይሰበይቲ ይደሊ፣ ሕማቕ ኣይገብር። እዚ እንድሕር ኣማሊኡ ሲ ከባስ፣ ግን ከምቶም ዝብሉ ሙናፊቃን ካብቲኦም ይኹን ካብቲኦም ይኹን ብኻልእ ረብሓታት፣ ብዓለማዊ ረብሓታት ገይሩ፣ ላ፣ እስላማይ እንድዩ፣ ክስታናይ እንድዩ ዝብሉ፣ ንሳቶም ስለ ዝኣመኑ ኣይኮነን። በቲ እምነት ገይሮም ዝደልይዎ ነገር ስለ ዘሎ፣ በቲ ዓምታ ዓንተወይ ዝመስለኒ። እዋ። ሰጋዲ መሲሉ ሩዝ ክበልዕ መፅእ፣ ሰጋዲ መሲሉ ኣብ ቤተ ክርስቲያን መኽፈልቲ ክበልዕ። ብመንፅር ረብሓ። ብመንፅር ረብሓ እዚታት ሓቂ። ከምኦም ዓይነታት ሓደገኛታት ስለ ዝኾኑ፣ ኣብ ዝኾነ ሕብረተሰብ ናይ ዓለም ከስተውዕልሉ ኣለዎም ማለት እዩ። እዋ። እምነት ዘጋጩ እምነት ኣብ ዓለም የለን። ስፔሻሊ እዚ ሰለስተ እምነታት፣ እዚ ናይ ይሁድ፣ እዚ ኣታውራን፣ እዚ ወንጌልን፣ እዚ ቁርኣን ሲ ዳርጋ ተመሳሳሊ ስለ ዝኾነ ተኸባቢሩ ስለ ዝነብር ዳሕራይ ኦኬ። እቲ ጉድለቱ ዳሕራይ ይሕተት ማለት እዩ። ዓማ የተሳኣሉን ዓን ነበኢል ዓዚም ዝበሃል ኣሎ። ይሕተቱ፣ ኩሉ ክሕተት እዩ። እንታይ ከም ዝሪኢኻ ስለዚ ጽቡቕ። ብኸምኡ ዓይነት መጀመርያ ግዜ ዋላ ነቲ ተወሃሂድካ ናይ ምንባር ኩሉ ሻዕ ክልቴኻ እምነትካ እንተኽቢርካ፣ ክልቴኻ ኸቢርካ ትነብር ኢኻ። ኣምሰልቲ ኣለዉ ዘጥፉ። ብሓቂ መጥፋእቲ ኣለዉ። እዎ። ንሳቶም ናይ ብሓቂ ኣመንቲ ኣይሰግዱ፣ ቤተ መቕደስ ናይ ክርስትያን ኣይኮኑ፣ መስጊድ ኣይኮኑ። ንሳቶም ኣምሲሎም ንሃይማኖት መሳርሒ ዝገብሩ ዓበይቲ ሓጢኣተኛታት ስለ ዝብሉ፣ ንሶም ከየጋጭዉና ጥራይ ኢና ንፈርህ ማለት እዩ። የቐንየልና። እምበር ኣማንስ ኣየፍርሃካን። የቐንየልና ወጀበሊ። ኣዝየ የመስግን። ኣነ ብሓቂ። ብወገነይ ሕቶታተይ ወዲኤ ኣለኹ። እወ፣ ኣነ እውን የቐንየልና። ወዲኤ ኣብዛ ሰናይ ጾም ሮመዳን ይግበረልካ ንዓኻ። ኣሜን፣ ንኹሎም ኣሜን። ኣመንቲ ምስልምና ኣብ መላእ ዓለም ዝርከቡ ድማ ንኣመንቲ ክርስትና እዚ ሰናይ ናይ ጾም ግዜ ንምነየሎም ንኹሎም ብሓፈሻ። እውን ንክርስቲያን ኣሕዋትና፣ መናብርትና፣ ኣሕዋትና፣ ወላ ብናይ ሓሳብ ፍልልይ ክህልወና ክእል እንድዩ። መናብርቲ ኣሕዋት ብሓንሳእ ንነብር ስለና ናቶም ሰላምን ፍቕርን ጾሞም እውን ብጽቡቕ ከብዕልዎ ብዙሕ ትምኒት ኢና ማለት እዩ። የቐንየልና። ኣሜን። ኣሜን። ወዲ ጀበል ማዕረ። ዝኸበርኩም ተኸታተልትና፣ ብዛዕባ እዚ ዘሎ እዋናዊ ጾም ክልቲኡ ዓበይቲ ሃይማኖታት ኢና ምስ ወዲ ጀበሊ ሕጽር ዝበለ ዕላል ክነዕልል ጸኒሕና። ኣሞቕ ኣቢሉ ጥዑማት ዝኾኑ ናይ ኣቦነት ምኽርታት፣ ዕላላት፣ ከምኡ እውን ዘሎ ሓቂ ክነግረና ጸኒሑ እሞ ክብረት ይሃበልና፣ የቐንየልና። ካብ ናይ ዕረፍቲ ግዜኻ ኣብኪርካ ብምምጻእካ ከኣ የቐንየልና፣ ክብረት ሃበልና ክብለካ ደሊ ደጊመ። እዛ ህድሞና ብኹሉ ኣጻፍፋ ናይ እምነትን ናይ ስራሕን ናይ ፍልጠትን ናይ ስነ ጥበብን ኩሉ ኣኻኺባ ነዚ ሕብረተሰብ እዚ መግለጺ ትህቦ ዘላ ብጣዕሚ እታ ህድሞና ነባሪት ብጣዕሚ ነመስግና። እቶም ዘካይድዋ ሰባት ድማ ጥዕና ፍጠረሎም፣ ካብዚ ንላዕሊ ስፍሕ ዝበለ ኣእምሮ ክፈጥረሎም ከዓ ኣሜን። ሰብ ትምኒት ኢና ማለት እዩ። ኣሜን፣ ኣሜን፣ ኣሜን። የቐንየልና። የቐንየልና ዝኸበርኩም ተኸታተልትና፣ ኣብ ቀጻሊ መደብ ብስፍሕ ዝበለ ብኻልእ መንገዲ ክንመጽእ ኢና። እዚ ጾም፣ ጾም ጥዕና፣ ጾም ጻማን ጾም ሓይልን ክብርን ይግበረልና እሞ ንኽልቲኡ ሃይማኖታት ድማ ብሰላም ጾምና ወዲእና ጾመ ልጋም ንፈትሓሉ ግዜ የርእየና። ክብሪ ምስጋና ንኣምላኽ ይኹን። ብሩኽ ምሸት፣ የቐንየልና። ኣብ ዝመጽእ ዘሎ እዋን ብሰላም የራኽበና። ወጀበሊ የቐንየልና በል። ጥዑም ዘረባ ምሽ? ሽክራን።